እዋናዊ ዜና ኣብ ልፍንታዊ ወራር ምጽናት ዓሌት ትግራይ ዝሳተፉ ዘለዉ ሰራዊት መልካዊ ስርዓት ኢሳይያስ ካብ ድሮ ልደታት ሒዙ ኣብ ዝቐጸለ ሒደት መዓልታት ኣብ ኢሮብ ከባቢ ዓሌተና ኣብ ዝርከባ ዓድታት ጥራይ ልዕሊ 50 ሰላማውያን ሰባት ብግፍዒ ከምዝረሸኑ ጀኖሳይድ ፍጸም ምህላዉ ምንጭታት ሓቢሮም ኣብ ጋማዳ ዝተባህለ ዓዲ ንኣብነት ካብ ሓንቲ ስድራ ካብ 18 ክሳብ 25 ዝዕድሜ መንእስያት 4 መንእስያት ብሓይልታት ፋሽሽታዊ ስርዓት ኢሳይያስ ክርሸኑ ከለዉ ሓደ ቆሲሉ ከም ዝተረፈ እቶም ምንጭታት ኣገንዚቦም እቶም ብተመልከተለይ ዝተቐትሉ ቴድሮስ ፍሱህ ዝግታ ሳሞራ ፍሱህ ዝግታ ሙሴ ኣብርሃ ዝግታ ኣሮን ደስታ ዝግታ ክኾኑ ከለዉ እቲ ብጢት ተወቒዑ ንስክላ ካብ ሞት ዝተረፈ ጳውሎስ ኣብርሃ ዝግታ እዩ ኣቦኡ ንሙሴ ኣቦይ ኣብርሃ ዝግታ ንገዛእ ርእሶም ኣብቲ ብ1998-2000 ዝተኻየደ ኩናት ኤርትራን ኢትዮጵያን ምስ 96 ኣቢሎም ዝኾኑ ተወለድቲ ኢሮብ ምስ ተጨውዩ ንልዕሊ 20 ዓመት ሃለዋ ዘጥፍኡ ኣቦዮም እቶም ብኸምዚ ዝኣመሰለ ግፍዓዊ መንገዲ ገለ ኣብ ኣፍ ደገ ገዝኦም ገለ ድማ ማዕጾ ገዝኦም ተደፊኡ ኣብ ውሽጢ ገዝኦም ዝርሸኑ ዘለዉ ሰላማውያን ገለ ድማ ኣብ ከም በዓል ዓድግራት ዝኣመሰሉ ከተማታት ክመሃሩ ጸኒሖም ይሓይሽ ድኾን ኢሎም ካብ ሳዕቤናት ኩናት ንምእላይ ክዕቀቡ ኣብ ዓዶም ከይዶም ዝጸንሕኦም እቶም ምንጭታት ከም ዝሓበርዎ መራኸቢታት ኣብ ልዕሊ ዘይምህላው ህዝቢ መዓልታዊ መነባብርኡ ክገብር ማይ ክወርድ መን ኣሎ መን የለን ሃለዋት ክሓታትት እኳ ዕድል ስለ ዘይብሉ ብዝሒ ናይ ከምዚ ዝኣመሰለ ኣልማ መቐትለት ኮይኑ ዘሎ ሰላማዊ ግዳይ ምፍላጥ ኣጸጋሚ ኮይኑሎም እቲ ዝኸፍአ ህዝቢ ኣብ ገገዝኡ ተዓጺኡ ኣብ ዘለወሉ እዋን ዝኾነ ረድኤት እውን ስለ ዘየለ ህዝቢ ብጥሜት ክመውት ጀሚሩ ከም ዘሎ እቶም ምንጭታት ኣረዲኦም ብሰንክቲ ሕሉፍ ኣራዊታዊ ጭካነ ሰራዊት ኢሳይያስ እቶም ኣብ ከም በዓል ዓድግራት ዘለዉ ሰራዊት ኢትዮጵያ ህዝቢ ጠለባት ከብዝሓሎም ከሎ ሰራዊት ሻዕብያ ክንጽውዓልኩም ኢና እናበሉ ከም መፈራርሒ ክጥቀምሉ ጀሚሮም ከም ዘለዉ እቶም ምንጭታት ብተወሳኺ ጠቒሶም እቶም ብቐሊሉ ክረዳድኡን ሓልዮት ከርእዩን ዝግብኦም ሰራዊት ኤርትራ ማዕረ ክንዲዚ ካብ ኣምሓራ ዝኸፍኡ ኮይኖም ንህዝቢ ትግራይ ኣብ ምግፋዕ ክርከቡ ከለዉ ንህዝቢ ኤርትራ ዘነውርን ዘሕፍርን ታሪኽ እዮም እቶም ምንጭታት ኣብ መወዳእታ እቲ ጃምላዊ ቕትለት ኣብ ኩሉ ኣስፋፊሑ እኳ እንተሎ ብፍላይ ኣብቲ መስካሪ ዘይብሉ ገጠራት ብዝካየድ ዘሎ ጀኖሳይድ ህዝቢ ይጸንት ስለ ዘሎ ነቲ ውፁእ ሕብረተሰብ ድምፂ ክንኮኖ ይግብኣልና ኽብሉ እቶም ምንጭታት ኣተሓሳሲቦም